ሰላም ሰላም ሰዓብቲ ናይዛ ቻነል፣ እንኳዕ ኣብ ደሓን መጻኹም። ናይ ሕጂ ሒዘልኩም መጽየ ዘለኹ ብዛዕባ ላይፍ ኣብ ዩቱብ ይኹን ፌስቡክ ብሓደ ግዜ ከመይ ጌርና ነሕልፎ። ብዙሓት ሰባት ኣለዉ ኣብ ፌስቡክ ላይፍ ገይሮም ኣብ ዩቱብ ከሕልፍዎ ድሕሪ ሰሙን ወይ ድሕሪ ክልተ ሰሙን እዮም ዝእትውዎ። እሞ ናይ 10 ደቂቕ ወይ ናይ 5 ደቂቕ ቪድዮ ሰሪሕኻ ኣብ ዩቱብ ንክትእትዎ ክንደይ ደቂቕ ወይ ከዓ ክንደይ ሰዓት ትወስድ ኩላትና ንፈልጦ ኢና። ስለዚ ናይ ሰዓት 2 ሰዓት ተሰሪሑ ደኣ ክንደይ ሰዓታት ትወስድ ኣሎ ማለት እዩ። ብጣዕሚ ነዊሕ ሓላኺ ግዜ ትወስድ። ስለዚ ነዚ ብቐሊል ነገር ከመይ ጌርኩም ላይፍ ብሓንሳብ ማለት እዩ ዩቱብ ፌስቡክ ብሓንሳብ ኮኔክት ጌርኩም ላይፍ ከተመሓልፉ ከም ትኽእሉ ብቐሊል ነገር ከርእየኩም እየ። ስለዚ ድሕሪ እዛ ሓፃር ናይ ኢንተርቪው ምእታዊት ንኺናኡ ብሓባር ንርኣዮ። እዛ ምልክት ዝገብረላ ዘለኹ ኣፕሊኬሽን፣ እሳ እቲ ኣፕሊኬሽን ካብ ፕሌይ ስቶር እያ ክነውርዳ ማለት እዩ። ድሓር ኣብ መወዳእታ ብኸመይ ከም ተውርድዋ ከርእየኩም እየ። ምስ ከፈትኩማ ልክዕ ብኸምዚ ክመጻልና። ኦረዲ ኣነ ፌስቡክ ሳይን ኢን ስለ ዝበልኩዋ ተኸፊታ ኣላ። ካልእ ክውስኽ ምስ ዘለኻ ኣብዛ ሰቲን ኣብ ታሕቲ እንተሪኢኹም ኣብ ጎ ላይፍ ዝብል ኣሎ፣ ኣብ ታሕቲ ኣሎ ሰቲን፣ ኣብኣ ኢና ንኣቱ። ንዓ ምስ ጠወቕናያ ተኺሉ ናብ በዓል ዩቱብ፣ ትዊተር ገለ ዝብል ኣሎ፣ ናብኡ ሒዝና ክኸይድ እዩ። ንዓና ዘድልየና ሕጂ ዩቱብ እዩ ማለት እዩ። ፌስቡክን ዩቱብን ካልእ ኣየድልየናን እዩ። እምበርስ ካብ ብሓሙሽተ ብላይፍ ነሕልፎ ኣላ ንኽእል ኢና ማለት እዩ። ኣፕሊኬሽን እዚኣ ግን ንዓና ዘድልየና ሕጂ ዩቱብ እዩ። ዩቱብ ምስ ጠወቕናያ ሳይን ኢን እዩ ዝሓተና፣ ጂሜይል ክህልወና ኣለዎ። ሳብስክራይብ ልዕሊ 1000 ክኸውን ኣለዎ፣ ላይፍ ክፍቀደና ክኽእል ኣለዎ ማለት እዩ። ላይፍ ምስ ዝፍቀደና ጥራይ ኣብ ዩቱብ ብቐጥታ ክንኣቱ ንኽእል። ካልእ እውን ሎጎ ናይታ ኣፕሊኬሽን ሎጎ እዩ ዝፀንሕ። ስለዚ ከም ትሪእዎ ዘለኹም ፕሮፋይልና ክንቅይሮ ንኽእል። ሎጎ ናይ እታ ኣፕሊኬሽን ኤም ዝብል ንዓኣ ኣብኡ ጠዊቕና ስእሊ ዝዘለናዮ ሎጎ ንሃና ክንገብረላ ንኽእል ማለት እዩ። ሕጂ ኦረዲ ዩቱብ እውን ተኸፊታ ኣላ፣ ክልቲኤን ተሪኢኹም ራይት ኣለዋ፣ ፌስቡክን ዩቱብን። ሕጂ ጎ ላይፍ እንተኢለ ብክልቲኡ ብቐጥታ እዩ ዝሓልፍ። ስለዚ ኣነ ሕጂ ፌስቡክ ፕራይቬት ገይረ ስለ ዘለኹ ኣይሓልፍን እዩ፣ ንሰብ ኣይርእዮን እዩ ማለት እዩ። ሰቲን ኣትየ እንደገና ዩቱብ ክዓጾ እየ፣ ምክንያቱ እንተ ጠዊቐያ ጎ ላይፍ ተቢላ ኦረዲ ኩሉ ሰብ ኖቲፊኬሽን ክኸዶ እዩ፣ ላይፍ ከም ዝኣተኹ ክሕብሮ እዩ ማለት እዩ። ስለዚ ኣነ ሕጂ ለጋውት ክብላ እየ ካብ ዩቱብ፣ ንዓኹም ንኸርእየኩም ኢለ እዚኣ ሰሪሓ ዘለኹ እምበር ኣብ ላይፍ ክወፅእ ደልየ ኣይኮንኩን ማለት እዩ። ስለዚ ፌስቡክን ኦረዲ ፕራይቬት ስለ ዝገበርክዎ ፀገም ዝበሃል የብሉን፣ ከርእየኩም እየ ክቐድሐ ማለት እዩ። ሕጂ ጀሚራ ኣላ ትሪእዋ እንተሃሊኹም ኣብዚ ላዕለዋይ ምልክት ዝገብረላ ዘለኹ እንተሪኢኹማ ናይ ዓይኒ ምልክት ኣላ፣ እዚኣ ክንደይ ቪው ከም ዘለውካ ኣብኣ ትከታተሎ ማለት እዩ። ካልእ ክንደይ ሰዓት ጌርካ እውን ኣብዚ ኣለካ። እዚ ናይ ማይክሮፎን ተዓፂናዮ ኦረዲ ማይክሮፎን ይዕፆ ማለት እዩ። ካልእ እዚ ናይ ኣብ ታሕቲ ትሪኢኹማ ከዓ ናይ ደብዳቤ ምልክት ኣለዋ። እዚኣ ዝገብረላ ዘለኹ ምልክት ሪኢኹማ እሳ ተዓፂናያ ኦረዲ ዝኾነ ኮመንት ክፅሕፈልና ሰብ ኣይክእልን ማለት እዩ። ንዓ ተኸፊትናያ ከዓ ብላይፍ ኮመንት ክፅሕፍ ይኽእል ማለት እዩ። ስለዚ ኣብዚ ባዕልና ኢና ንፍቅደሉ ወይ እውን ፍቓድ ንህቦ ወይ ንዓፆ ማለት እዩ። ካልእ ካሜራ ምልክት ዘለዋ ተሪኢኹማ ከዓ ወይ ንድሕሪት ወይ ንቅድሚት ክንቀድሕ ምስ ንደሊ ብቐጥታ እዛ ካሜራ ማለት እዩ። ሓንቲ ፈልጦ ይኹን ኩሉ ሰብ ይፈልጦ እዩ። ክንዓፆ ምስ ንደሊ ከዓ ኤንድ ኣላ፣ ነታ ኤንድ ንጥዋ ኦረዲ ተዓፂሎ ማለት እዩ። ሕራይ ሕጂ ኤንድ ኢለ ኣለኹ፣ ዓፅየ ኣለኹ። ስለዚ ኣብ ፌስቡክ ከይደ ቸክ ክንገብሮ ኢና። ላይፍ ክሓልፍ ከም ፀኒሐ ክሕብረኒ እዩ። ኤንድ ላይፍ ክብል እዩ፣ ምክንያቱ ናይ ግድን ላይፍ ኣብ ፌስቡክ ክሓልፍ ፀኒሑ እዩ። ፕራይቬት ስለ ዝገበርክዎ ግን ማንም ሰብ ክርእዮ ኣይክእልን እዩ። ፕራይቬት ተጌርካዮ ንስኻ ጥራይ ኢኻ ትርእዮ፣ ኣይሓልፍን እዩ። ፓብሊክ ተጌርካዮ ግን ኩሉ ሰብ ይርእዮ ማለት እዩ። ስለዚ ኣብ ፌስቡክ ክኣትዩ ሕጂ ራእይዎ። ብጣዕሚ ኣዝዩ ንፁር እዩ። ካብ ዝገርመኩም ትሕልፎ ቪድዮ እዚኣ ብጣዕሚ ንፁር እዩ። ኦረዲ ኣብ ሰሪኦሞ ላይፍ ዊዝ ላይፍ ዝብል ኣሎ። ኦረዲ ናሃለኩም ኣብዚ ሕብር ኣሎ። ላይፍ ከም ፅናሕኩ መፍትሒ ኣላ ተሪኦሞ ፕራይቬት ገይረ ዘለኹ። ኦረዲ ናሃለኩም ኣብዚ እቲ ክረአ ፀንሐ ማለት እዩ። እቲ ቆልዓ ፅናሕኩ ናሃለኩም ኣብ ፌስቡክ ኣሎ ማለት እዩ። ናይዚኣ ኣፕሊኬሽን ሊንክ ኣብ ታሕቲ ዲስክሪፕሽን ክገድፈልኩም እየ። ሞብካም ሊቭ ስትሪም ኢልኩም ተፃሒፍኩም ኣብ ፕሌይ ስቶር እውን ባዕሎም ክተወርድዋ ትኽእሉ ኢኹም። እንተዘይኮይኑ ግን ኣብ ዲስክሪፕሽን ኣብ ትሕቲ ቪድዮ ኣለኩም ሊንክ ባዕሉ ክወስደኩም እዩ። ኣብ ፕሌይ ስቶር ተኣቲኹም ከዓ ሞብካም ሊቭ ስትሪም ኢልኩም ተፅሒፍኩም ብቐረባ እቲ ኣፕሊኬሽን ክትመፀልኩም እያ ማለት እያ። ልክዕ ምስ ከፈትኩማ ኦፐን ዝብል ከይፀንሓኩም ይኽእል እዩ። ኣብ ገለ ቴሌፎን ኦፐን ክብለኩም ይኽእል፣ ኣብ ገለ ከዓ ፕሌይ ጥራሕ ዝብል ክፀንሕ ይኽእል እዩ። ፕሌይ እንተኢልኩም ኦልሬዲ ኢንስታል ጌርኩም ኣለኹም። በዚ ክተረጋግፁ ኣለኩም። ኣበይ ወይ ኣብ ስክሪን እንተዘየላ ኣብ ጌም ኣቲኹም ኣብቲ ጌም ናትኩም ላውንቸር ኣብኡ ኣቲኹም ክትረኽብዋ ትኽእሉ ኢኹም ማለት እዩ። ኣፕሊኬሽን ሕጂ ናተይ ኦልሬዲ ኣብዚ የላን ወሪዳ ኣላ፣ ግን ኣብ ጌም ላውንቸር ኣትያ ኣላ ማለት እያ። ዝረኽቦ መጀመርያ ኣብቲ ጌም ላውንቸር ኣውፅያ። ስለዚ ከምዚኣ ትመስል ናይ ሕጂ ኣፕሊኬሽን። ኣብ ዝመፅእ ብካልእ ትሕዝቶ ክሳብ ንራኸብ ሰላም ቅነ፣ ቻው።